ሰበር የድል ዜና። ጠላቶቹን እያሽመደመደ ወደፊት በመገስገስ ላይ የሚገኘው ጀግናው የትግራይ ሰራዊት ዛሬ ጥቅምት 24 2014 ዓ.ም በአማራ ክልል የኦሮሚያ ልዩ ዞን ዋና ከተማ የሆነችውና በርካታ ሕዝብ የሚኖርባት የከሚሴ ከተማን ተቆጣጠረ። ጀግናው ሰራዊታችን አሁንም ወደፊት በመገስገስ ላይ የሚገኝ ሲሆን የከሚሴና አካባቢው ሕዝብ እህል ውሃ በማቅረብ ለጀግናው የትግራይ ሰራዊት ደማቅ አቀባበል አድርጎለታል። ህልውናችንና ደህንነታችን በፈርጣማ ክንዳችን፣ ትግራይ ትስዕር። የትግራይ ሰራዊት ወታደራዊ ኮማንድ ጥቅምት 24 2014 ዓ.ም። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ ለተማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓስ ምሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ። ሰበር ዜና፣ ዜና ዓወት። ሓየት ሰራዊት ትግራይ ሕዚ እውን ጸላእቱ እናቐሽመደ ንቕድሚት ኣብ ምምራሽ ዝርከብ ኮይኑ፣ ሎማዓንቲ 24 ጥቅምቲ 2014 ዓመተ ምህረት ኣብ ክልል ኣምሓራ ዋና ከተማ ፍሉይ ዞባ ኦሮሞ ዝኾነት ብዙሕ ህዝቢ ዝነብረላ ከተማ ከሚሴ ተቖጻጺሩ ንቕድሚት ይግስግስ ኣሎ። ህዝቢ ከተማ ከሚሴን ከባቢኣን እኽለ ማይ ብምቕራብ ንሰራዊትና ልዑል ኣቀባብላ ይገብረሉ ኣሎ። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። ወታደራዊ ኮማንድ ሰራዊት ትግራይ 24 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ ለተማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓስ ምሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ ለተማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓስ ምሕየኹ ጸላእትኻ። ውፈር ተበገስ ከም ዝሕዚ። ሰበር የድል ዜና። ጠላቶቹን እያሽመደመደ ወደፊት በመገስገስ ላይ የሚገኘው ጀግናው የትግራይ ሰራዊት ዛሬ ጥቅምት 24 2014 ዓ.ም በአማራ ክልል የኦሮሚያ ልዩ ዞን ዋና ከተማ የሆነችውና በርካታ ሕዝብ የሚኖርባት የከሚሴ ከተማን ተቆጣጠረ። ጀግናው ሰራዊታችን አሁንም ወደፊት በመገስገስ ላይ የሚገኝ ሲሆን የከሚሴና አካባቢው ሕዝብ እህል ውሃ በማቅረብ ለጀግናው የትግራይ ሰራዊት ደማቅ አቀባበል አድርጎለታል። ህልውናችንና ደህንነታችን በፈርጣማ ክንዳችን፣ ትግራይ ትስዕር። የትግራይ ሰራዊት ወታደራዊ ኮማንድ ጥቅምት 24 2014 ዓ.ም። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ ለተማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓስ ምሕየኹ ጸላእትኻ። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም ውግእ ብስልኪ። ሰበር ዜና፣ ዜና ዓወት። ሓየት ሰራዊት ትግራይ ሕዚ እውን ጸላእቱ እንዳቐሽመደ ንቕድሚት ኣብ ምምራሽ ዝርከብ ኮይኑ፣ ሎማዓንቲ 24 ጥቅምቲ 2014 ዓመተ ምህረት ኣብ ክልል ኣምሓራ ዋና ከተማ ፍሉይ ዞባ ኦሮሞ ዝኾነት ብዙሕ ህዝቢ ዝነብረላ ከተማ ከሚሴ ተቖጻጺሩ ንቕድሚት ይግስግስ ኣሎ። ህዝቢ ከተማ ከሚሴን ከባቢኣን እኽለ ማይ ብምቕራብ ንሰራዊትና ልዑል ኣቀባብላ ይገብረሉ ኣሎ። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። ወታደራዊ ኮማንድ ሰራዊት ትግራይ 24 ጥቅምቲ 2014 ዓመተ ምህረት። ውፈር ተበገስ ከም ዝሕዚ ሳይንሳዊ መብረቕካ ውደሎም። ትውልዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓሶም ይኹን ጸላእትኻ። ውፈር ተበገስ ከም ትሕዚ ሳይንሳዊ መብረቕካ ውደሎም ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓሶም ይኹን ጸላእትኻ። ውፈር ተበገስ ከም ትሕዚ። ሰበር የድል ዜና። ጠላቶቹን እያሽመደመደ ወደፊት በመገስገስ ላይ የሚገኘው ጀግናው የትግራይ ሰራዊት ዛሬ ጥቅምት 24 2014 ዓ.ም በአማራ ክልል የኦሮሚያ ልዩ ዞን ዋና ከተማ የሆነችውና በርካታ ሕዝብ የሚኖርባት የከሚሴ ከተማን ተቆጣጠረ። ጀግናው ሰራዊታችን አሁንም ወደፊት በመገስገስ ላይ የሚገኝ ሲሆን የከሚሴና አካባቢው ሕዝብ እህል ውሃ በማቅረብ ለጀግናው የትግራይ ሰራዊት ደማቅ አቀባበል አድርጎለታል። ህልውናችንና ደህንነታችን በፈርጣማ ክንዳችን፣ ትግራይ ትስዕር። የትግራይ ሰራዊት ወታደራዊ ኮማንድ ጥቅምት 24 2014 ዓ.ም። ውፈር ተበገስ ከም ትሕዚ ሳይንሳዊ መብረቕካ ውደሎም ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል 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 መልሓሶም ይኹን ጸላእትኻ። ውፈር ተበገስ ከም ትሕዚ ሳይንሳዊ መብረቕካ ውደሎም ውግእ ብሱል። ሰበር ዜና፣ ዜና ዓወት። ሓየት ሰራዊት ትግራይ ሕዚ እውን ጸላእቱ እናቐሽመደ ንቕድሚት ኣብ ምምራሽ ዝርከብ ኮይኑ፣ ሎማዓንቲ 24 ጥቅምቲ 2014 ዓመተ ምህረት ኣብ ክልል ኣምሓራ ዋና ከተማ ፍሉይ ዞባ ኦሮሞ ዝኾነት ብዙሕ ህዝቢ ዝነብረላ ከተማ ከሚሴ ተቖጻጺሩ ንቕድሚት ይግስግስ ኣሎ። ህዝቢ ከተማ ከሚሴን ከባቢኣን እኽለ ማይ ብምቕራብ ንሰራዊትና ልዑል ኣቀባብላ ይገብረሉ ኣሎ። ሃለዋትናን ድሕነትናን ብቕልጽምና፣ ትግራይ ትስዕር። ወታደራዊ ኮማንድ ሰራዊት ትግራይ 24 ጥቅምቲ 2014 ዓመተ ምህረት። ውፈር ተበገስ ከም ትሕዚ ሳይንሳዊ መብረቕካ ውደሎም ውግእ ብሱል ክእለት ኣማዕቢልካ ብስልትታትካ ማርዕዶም መርኣያ መንነት ወዳቤኻ ኣብ ድፋዖም ዓልል ዓልል።